سلامات زخبركم تخطاتلتينا انترتينمنت لو ما عندك حاجنا لكم متينا زلنا على دست زخون ملكتات ناي صرغيا اينا خنزارارب اوكي نقيد نجمر قدامتي زيبرا كروسي زكو شوري بريغتي تفلطوت فونيهم از ملكت زيجين تعجرنا خانفولتو مال از ملكت زي مسنري እዚ ምልክት እዚ ዜብራ ክሮሲንግ ኣሎ ማለት አጋር ዝሰግሩሉ መሰጋገር ስለ ኣሎ ይብለካ ኣሎ ማለት እዚ ምልክት እዚ ምስትሪ ኣሎ ይብለካ ኣሎ ማለት እንዳዘወርካ ከለካ እዚ ምልክት እዚ ምስትሪ ዜብራ ክሮሲንግ ኣሎ ይብለካ ኣሎ ማለት ብፍላይ ኣብ ግዜ ፈተና እንድሕር ሰግ ድራይቪንግ እንድሕር ናይ ፈተና ናይ ማኪና ኣለካ ድራይቪንግ ከም ክሮሲንግ ተሪኻ ቁሩብሲ ክትንቀቅ ኣለካ ማለት እዩ ብፍላይ ሰብ እንድሕር ሰግራሎ እቲ ዝፍትነካ ብጣዕሚ እንድሕር ምዳና ደው ተዘይልካ ዳርጋ ጠዋል ይኸተርፍ ማለት እዩ ዜብራ እዚ ምልክታት ኣገደስቲ እዩ እቲ ምልክታት ክትርኢ ማለት እዩ ብጣዕሚ ዝሕብረካ ዝሕግዘካ ማለት እዩ እቲ ምልክታት እንድሕር ኩሉ ግዜ ትሪኦ ኣለካ ኣብ ቅድመካ እንታይ ይመፀካ ኣሎ እንዳፈለጥካ ኢኻ ትኸይድ ማለት እዩ እዚ ምልክታት ምስቲ እንዳራእኻያ ምስቲ ከይድ እንዳስተውዓልካ ኣለኩ ትከይድ ኣለካ ብጣዕሚ ሓጋዚ እዩ ነቲ ፈተና ይኹን ዝኾነ ነገራት ማለት ብፍላይ ኣብቲ ፈተና ነቲ ምልክታት ተሪእኻዮ ባዕሉ ዝሕብረካ ከም ዘሎ ቅድመካ ከም ዘሎ እንዳበለ ማለት ንኸይድና ካልእ ዝኻ ስፒድ ሊሚት ዝኾነለ ስፒድ ሊሚት ዝበሃልካ ዝኻ እቲ ማዕረፍ እንደይ ፍጥነት ክትፈጥን ኣለካ ናትካ ናህሪ ብዛዕባ ዝሕብረካ ንኣብነት ኣብዚ ዘላትና 50 ኪሎሜትር ፐር ኣወር ትብላላ ማለት እዩ ኣብዚ 50 ጥራይና ክንከይድ ዘለና ይብለና ኣሎ ካብ 50 ንላዕሊ ክንከይዳ እዩ ፍቀደናንዩ ከምዚ ምልክት ምስንሪ ኮሚ ይብለና ኣሎ ማለት እዩ 50 ከምዚ ምልክት ምስንሪ ኮሚ ይብለና ኣሎ ዝኾነ ቁፅር ከውን ከሊ 60 ዋላ 70 ዝኾነ ቁፅር ከውን ከሊ ግን እቲ ዝሕብረካ ዘሎ ቁፅሪ ካብኡ ንላዕሊ ክትንህር የብልካን ማለት እዩ ኣብቲ ማኪና ካብቲ ክሎክ ናትካ ካብ 50 ንላዕሊ ክትከይድ የብልካ ይብለካ ኣሎ ማለት እዩ እዚ ከዓ ዋላ ኣብ ከም ዝቃነ ለና ሕጂኻ እዚ ከዓ ሃይዌይ ስለ ዝኾነ እዚ ከዓ ነለ 120 እዚ ከዓ 120 ትናትካ ፍጥነት 120 ኪሎሜትር ፐር ኣወር ኦር ኪሎሜትር ፐር ወይ ከዓ ማይልስ ፐር ኣወር እዚ ማለት እዞም ኣሜሪካ ጥቆሙ ኪሎሜትር ስለ ዘይጥቆሙ ማይልስ እንትጥቆሙ ወላ ሓንሱ ግን ፀገም የብሉን ማለት እዩ እዚ ከዓ ማለት እዩ እዚ እንታይ እዩ ኣብ መወዳእታ እዚ ምልክት እዚ ምስንሪ ዝኾነ ምልክት ከም ዝቁፅር ዘለዎ ምልክት ምስንሪ ትናትና ፍጥነት በቲ ምልክት ዘርእየና ዘሎ ካብኡ ንላዕሊ ክኸውን የብሉን እዩ ዝብለና ዘሎ ማለት እዩ እዚ ማለት ከም ማለት ብፍላይ ማለት እዩ ኣብ መብዛሕትኡ ቦታታት ኣሎ ኣብ ብሉይ ቦታታት ካሜራ ስለ ዝገብሩ እንድሕር ካብቲ ፍጥነት ኣብኡ ሂብካ ዘሎ እቲ ምልክት ታቤላ ዘርእየካ ዘሎ ንላዕሊ እንድሕር ከይድካ ካሜራ ኣለዋ ስኢለን ንገዛኻ ፖስት ኣገይሮም ትመቕፃዕቲ ይሰዱልካ ማለት እዩ ቆፅዑካ በቃ እዚ ምልክት ማለት እዩ ንኸይድና ብትኻልእ እዚ ከዓ ስቶፕ ሳይን እዚ ከዓ ስቶፕ ሳይን ዶው ክንብል ከም ዘለና እዩ ከምዚ ምልክት እዚ እንተሪእና ኣብቲ ፅርግያ ዶው ክትብል ኣለካ ማለት እዩ ዝሕብረካ እዚ ስቶፕ ሳይን እንድሕር ሃልዩ መብዛሕትኡ ኣንጎሎ ካብ ሓደ ኣንጎሎ ናብ ሓደ ኣንጎሎ ክትብል ከለካ ግድን ስቶፕ ሳይን ኣሎ መብዛሕትኡ ግዜ እዚ ምልክት እዚ እንተሪእና እዚ ታቤላ እዚ ዶው ክንብል ከም ዘለና እዩ ዝነግረና ዘሎ ማለት እዩ እዚ ስቶፕ ሳይን እዚ ንኸይድ ኦኬ እዚ ሳይን እዚ ከዓ ራውንድ ኣባውት ማለት ራውንድ ኣባውት ዝበሃልካ እዚ ራውንድ ኣባውት ዝበሃል እዚ ከቢድ ንሪኦ ዘለና ማካይን እንታን ዝሓማ ዶው ከይብል ዝኾነ ዝሓማ ንኸይፍጠር ኢሉ ዝስራሕ ንዑ መፍትሒ ኢሉ ዝተገብረ እዚ ራውንድ ኣባውት ዝኾነ መካይን ፍሎ ክገብራ ሲኢለን ዶው ከይበላ ክጓዓዛ ኢሉ ዝነግር እዩ ማለት እዩ እዚ ምልክት እዚ ምስ ንርኢ እዚ ንሪኦ ዘለና እዚ ምልክት እዚ ኣብ ቅድመና ራውንድ ኣባውት ኣሎ ኢሉ ዝሕብረካ ዘሎ ማለት እዩ ከምኡ ዝብል ዘሎ እዚ ምልክት እዚ ምስ ንሪኦ ኣብ ቅድመና ራውንድ ኣባውት ኣሎ እዩ ዝብል ዘሎ ማለት እዩ እዛ ምልክት እዚኣ ናይ ራውንድ ኣባውት እያ ንፈልጣ ኣለና ማለት እዩ እዚኣ ራውንድ ኣባውት ከዓ እዚ እዩ ዝበልኩም ራውንድ ኣባውት ከዓ እዚ ራውንድ ኣባውት እዩ ዝበሃል ማለት እዩ
اوكي زغا كمزا عينت ملكت مسنرخا እዚ ملكت እዚ ታቤላ እዚ رود هامبس زغا رود هامبس نبلغا اتي بريخ مبزحتي او وشت ከተማ ዝገብርዎ እዚ ምእንታን ከይትንህር ኢሎም ዝብልካ ሳቃ ከም ማኪና ከይታሲልካ ቀስ ትብል ማለት እዚ رود هامبس እዚ ምልክት እዚ ምስሪ እዚ ኣሎ ቅድመና እዩ ዝብለና ዘሎ እዚ እጂ እዚ ቆም ማለት እዚ ምልክት እዚ ናይ رود هامبس ዝሕብር اوكي እዚ ጋ one way ዝብለና ዘሎኻ እዚ ትፅርግያ ተኸዶ ዘለኻ ወይ ትብሎ ዘለኻ one way ይብል ይነግረካ ኣሎ ሓደ ኢት መንገዲ ይብለካ ኣሎ ማለት እጂ ኣብዚ እንተስተውዕልና ፅርግያ እዚ እንታይ ዓይነት ኣሎ እዚ እጂ ናብ ዝጎፁ ይሕብረና ኣሎ ከምዚ ጥራይ ዝብል ዘሎ ማለት እዚ one way ማካይ ናብ ዝገፀን ጥራይ ዝኸዳ እዩ ዝብል ዘሎ ማለት ናብዚ ክትከይዳ ይትኸልካ ናብ ዝገፅካ ማለት ናብ ዝገፅካ ክትከይዳ ይትኸልካ ይብለካ ኣሎ ማለት ዋን ወይ እንተኮይኑ ሓደ መንገዲ ዝብለካ ዘሎ ናብ ሓደ ገፅካ ዳኻ ትኸይድበር ናብ ካልእ ከይዳ ይትኸልካ ዝብል ዘሎ ማለት ስኻ ዋን ወይ እዚ ምልክት እዚ ከዓ ብዛዕባ ዋን ወይ ዝሕብር ማለት እዚ ከዓ እዚ ምልክት እዚ ከዓ ናይ ስኩል ሮድ ዝብል እንሄለና እዚ ሮድ ሳይን እዚ ኦኬ እዚ ምልክት እዚ ከዓ ኣብቲ ከባቢ ትኸዶ ዘለኻ እቲ እዚ እንድሕሪና ዝምልክት እዚ ቤት ትምህርቲ ኣሎ እዩ ዝብለና ዘሎ ማለት እዩ ቀስ ክንብል ኣለና ብፍላይ ናይ ንኣሽቱ ኮይኑ ቤት ትምህርቲ ቆልዑ ገለ ፅርግያ ስለ ዝመልእዎ ጥንቅቅ ክትብል ኣለካ እዩ ዝሕብር ማለት እዚ ወይ ከዓ ዝኾነ ብሓፈሻ እዚ ምልክት እዚ ወይ ከዓ እዚ ታቤላ እዚ ምስ ንርኢ ቤት ትምህርቲ ኣሎ እዩ ዝብለና ዘሎ ማለት እዩ اوكي ابزغا اجي giveaway ኣለና زغا giveaway ዝበሃል ሳይን ማለት እዩ زغا ሃብ መንገዲ ማለት እዩ زغا መንገዲ ሃብ ዝብለና ዘሎ ማለት እዩ زغا ቆምሉ ዝሕብረና ማለት እዩ መንገዲ ሃብ እጂ ኣብዘን ንሪአን ዘለና ማኪና ሓንቲ ዛ ፃዕዳን ዛ ብጫን ኣለዋና ማለት እዩ ዛ ፃዕዳ እዚኣ giveaway ዝብል ምልክት ስለ ዘለዋ ንዝኾነት ማኪና ዝመፀት እሳ ትህበን መንገዲ ማለት እዩ ስቕ ትብል ደው ትብል ትፅበዮም ክሳብ ዝኸዱ ትፅበዮም ማለት እዩ እዚ ብጫ እዚ giveaway ዝብል ሳይን ስለ ዘይብሉ ስኢሉ ቅድሚ ዛ ፃዕዳ ክሓልፍ እዩ ማለት እዩ giveaway ብሓፂሩ ከምዚ ዓይነት ምልክት ምትርኢ መንገዲ ሃብ ማለት እዩ እዚ ምልክት እዚ ምስ ንሪኦ መንገዲ ሃብ ኢሉ እዩ ዝሕብረና ዘሎ ማለት እዩ እዚ ምልክት እዚ ከም ዝበልኩም መንገዲ ሃብ ኢሉ ዝሕብር ታቤላ እዩ ኦኬ እዚ ከዓ ኦቨርቴኪንግ ከምዚ ዓይነት ምልክት ምስ ንርኢ እዚ ምልክት እዚ ታቤላ እዚ ከዓ ንምንታይ እዩ ዝሕብር እዚ ከዓ ኦቨርቴክ ክንገብር ኣይፍቀደናን እዩ ዝኾነት ማኪና ክንሓልፋ ኣይፍቀደናን እዩ ዝብለና ዘሎ ማለት እዩ እዚኣ ቀያሕ ኣላትና እዛ ቀያሕ ማኪና ንሪኣ ኣለና ጀኸም ጌርካ ክትሰግራ ዛ ማኪና ኣይፍቀደካን እዩ ዝብለካ ዘሎ ማለት እዩ ከምዚ ምልክት ምስ ዝህሉ ዝኾነት ማኪና ክትሓልፍ ኣይፍቀደካን እዩ ዝብል ዘሎ ማለት እዩ ከምዚ ምልክት እዚ ታቤላ እዚ ንዑ እዩ ዝሕብረና ኦኬ እዚ ከዓ እዚ ምልክት እዚ ዳይቨርጂን ዝብል ዘሎ ማለት እዩ እዚ ዳይቨርጂን ዝብል ዘሎ መብዛሕትኡ ግዜ ዝኾነ እዚ ዋላ ዝሕብረና ዘሎ መብዛሕትኡ እቲ ፅርግያ ከምዚ ይዕረ ይመዓራረ ወይ ዝህሉ ወይ ከዓ ዝኾነ ሓደጋ ዝፍጠር ዳይቨርጂን ዝብል ሮድ በዚ ዘይኮንካ ክትከይድ በዚ ናብ ዝገፅካ በዚ ኢኻ ክትከይድ ናብ ዝገፅካ ማለት እዩ ናብ እዚ እቲ ምልክት ሓቢርካ ዘሎ ማለት እዩ ናብ ገፅካ ከይዲ ዝብል ዘሎ ከምዚ ምልክት ምስ ንርኢ እቲ ፅርግያ ይዕረ ኣሎ ወይ ከዓ ዝኾነ ኮይኑ ኣሎ ናብቲ ሓደ ከይዲ ዝብል ኢሉ ዝሕብር ማለት እዩ ኦኬ እዚ ከዓ ናሮው ሮድ ዝብለና ዘሎ ማለት እዩ እዚ ከዓ እዚ ናሮው ሮድ ዝብል ዘሎ እቲ ፅርግያ ትኸዶ ዘለኻ እዚ ምልክት እዚ ፅርግያ ትኸዶ ዘለኻ ይፀብብ ኣሎ ፀቢብ ይብለካ ኣሎ ማለት እዩ ሕጂ ፀቢብ ኢሉ ይሕብረካ ኣሎ ገፊሕ ፀኒሕካ ድሕሪ ናብዚ ስለ ትኣቱ ዘለኻ እዚ ፀቢብ እዩ ኢሉ እዩ ዝሕብር ዘሎ ማለት እዩ ሶሪ እዚ ከምኡ ኢሉ ዝሕብረና እዚ ምልክት እዚ ምስ ንርኢ እቲ ፅርግያ ንኸዶ ዘለና እንዳፀበበ ከም ዝኸይድ ዘሎ ፀቢብ እዩ
መንገዲ ይብለና ኣሎ ማለት እዩ እዚ ምልክት ምስ ንርኢ ኦኬ እዚ ኸ ነለና እዚ ምልክት እዚ ኸ እዚ ታቤላ እዚ ኸ ኖ ኢንተር ሳይን እዚ ኖ ኢንተር ዝኾነ ምልክት እዚ ኸ ናብ ዝኾነ በዚ ከምዚ ዓይነት ምልክት ክትርኢ ክትኣቱ ኣይፍቀደካን እዩ ዝብለና ዘሎ ማለት ከምዚ ዓይነት ምልክት ምስ ትርኢ ክትኣቱ ኣይፍቀደካን እዩ ይብለካ ኣሎ ማለት እዩ እጂ ኣብዚ ኸማን ምስ ንሪኦ ዘለና እዚ ንሪኦ ዘለና መዓት ምልክታት ዘሎ እጂ ከምዚ በኋላ ፅርግያ ሮድ ማርኪንግ ዘሎ እዛ መካይን ናብ ዝገፅካ ጥራይ ክትከይድ ዝግባእካ በዚ እንድሕር መፂኻ ስኻ በዚ ተመፂኻ ኖ ኢንተር ሳይን እዩ ዘሎ ማለት እዩ ናብ ዝገፅካ ክትኣቱ ኣይፍቀደካን እዩ ይብለካ ኣሎ መካይን ስለ በዚ ዝመፃ ማለት እዩ ኖ ኢንተር ሳይን እሱ ማለት እዩ እዚ ክትኣቱ ኣይፍቀደካን እዩ ዝሕብር እዩ ማለት እዩ يقنيلنا نايلو معتي أرستنا لو معت حسنا زينيرو زخنا ريتو وين كون زخنا حسابات نزلوكم أبكم تصحفولنا أبكم تصحفوا كمون بإيميل كتصحفولنا تقوليهم زخنا شير سبسكرايب لايك كايتوسلو كالسب كمهارو لمنتا يغنيلنا بطعمنا مسجنا هنا كسب بخال فيديو نراخر سلام وسنة